بعال سره أنبسا أنبسا بني بعال سره أنبسا أنبسا بني بعال سره أنبسا. سلام كمي تخونو كبرات تخطاتلتنا إذا channel علتاو زينا سبورت حيزنا لكم قريبنا لنا نمكت لكم عزينا نمسجن مبل عيسرا مدرخن تفترون فتسامتاتن كابتن زحت رجوع زوز خدا مدرخاتيا 132.8 كيلومتر تراي إذن 4 ترر تعاقبتات بدمر 4,800 متر بالرخز وتسرقياتات بمقانو حاتصير مقطعتي لتقدم تزبل سيامه كوهاب جيرلو أبقت الأمالة تتحيزو كاب زلو نتبتات بنيام 387 فيليبسن 354 لو تختمت زي تتبع مدرخ زقبرا اتام ماكل وددر تكايد فولاتا كلتا غوبتات وصيخه نساس سيتيا مجمار تسرع سلازلا كابتوم كلته بقطرا وحق نقطل يامالا كعوتو لا زخلو بنيامن فيليبسن كوفروا تصبيت يلن اب ጫፍ መዛዘን ሕንጻ ድማ بتمساسالي ናይ ሰንበት መበል 21 መድረኽ ክሮኖሜተሩን ካብዞም ክልተ ተቀዳደምቲ ተኽእሎም ዕዋታ ጽርያ ዝረሓቀት እያ ስለዚህ ቢንያም ውድድሩ በሰላም መፈጻም ጥራይ ይተርፎ ዝጥምቶ ሞዳድርቱ ኣብ ቀጠልያ ማልያ ይብሉን أبتش عملها كتفترة خيل كستات بزح من برا في الليل ناب حموش 3 دقيقة عبيون تزينبر تاري بوقا جهت مال بزفتر عود مد قعتن بتش عملها كابعين تفينغار دار حق وعيو نايرومي عود فينغار دون تمال دحرز قصرو جيزيه تأمامين يو أما قلتيو دنمارك ودراب كعيو سترفن عيو حزي زلقو كال أي درجة مكل خاليو كم زبلو صوتا كنر انتو خوينا أمونغو انسال سايكوين سعبو زلو ريمكو اوفن بيلن يو تخالد صوتا عمد كعتب معال تفليتو زلو ريتشارد كاراباس نتات مالزو سلام عليه عم بس عقب كابوكا جان مرحقن حزوان مودعن لومون أدكعو بقطرة وحكي كم زواننا كساب زرقاقص نتبق لكم أبقر ميتكو علتسبعيو كاراباس 101 نتبي بوكاتشا 87 نتبلوم تاناي كتماني تسغاغر زازاميت معالتيامو ناي 3 سمون صعرنا مهرتنا حفص لا يقبرلنا بسلام جميرو بسلام يودع يوم اب عوت يرخبنا دكير اب اولمبيك باريس ساتف هاغرايت غانتا إرترا نا باريس امريحا بريزيدنت إسياس أفورقي أودرات أولمبيك باريس نتساتف هاغرايت غانتا إرترا لومي أب ساعتات نقوب عدالو تقبلو سناي منيو تبليتولا أبت كوميشنر بالن سبورت أمباسادر زمر تخله كمون أكاد فدريشنات هاغراو كوميتي أولمبيكس ترقبلو مفانو سنة سرعات بريزيدنت إسياس أبزق النيات الزلو وعناي سبورتها وهو بدرجة هاغر نزلو بهاغن حيلن زن صبارق مقانو بمحبار إرترا بقطرن عينتنا بعالم زبلتو سبورتنياتات كم زهلوا أمنتي تصنعي بالقليتو كساب تحت وريدكا زد المسالات اعتات بموداد نزعل عبي سبورت كسرح ززخاخره بريزيدنت إسياس أو سنات عينتات سبورت تحت يرزول عوت ناب كل ودرا سبورت زرقح حيال تعرك كايد تلابيو أب كل انزبواتات بأطر بركت زبولو من إسياس ساتفولو ودرات بمسرع عقد داز كم زقونن بعتب كتحاز كم زقبائن بمزخار دمه اتي علامة بدرجة علم أبزق كايدو عبيت ودرات مستاف كبري زقونات سف عوت محفاز كخون ملأختو أم حلاليفو بريزيدنت سياسة مودعتا تساتفتي ودرات أولمبيك باريس 2024 تسكيمومون زلو حلافنة مجنزاب نخلو سبورتنياتات أرأيا بمقوان أبزكايدو ودرات عود حيزونكم اللسو التبابيعو كوميشنر بالن سبورتن أمباسادر زمر تخلبو وغنو بريزيدنت سياس بقصال سبورتنياتات نزقبرو متبع بمسكان أولات أغرايت كانتا إرترا منغستن حزبن نززكمهم حلافنة متكبار نعاوت منفس كسرتشوم تلابيو أبالات أغرايت غانتا أولمبيك إرترا دما زمزقب زلو عوتات مرأي نايت منغستن حزبن إيرتران سبورت تزهبو عبقول حتى مقانو بمقلات عوت حيزونكم اللسو زكا ألوم كم زقبرو الرقاقيتهم كاب 26 حملة كساب 11 نحاسة أب باريس فرنسا أب زكايد مبل 36 ودرات أولمبيك إرترا أب قدم بشلكتا محمباسن أتلتيكسن بدمر ب10 أتلتات كتساتفيا نقولهم سبورتاوان صبوق عدلن عوتن تمنى محبر كعس أجري أوروبا UEFA بالعلت تصات إسبانيا روري هرنانديزن ألفارو موراتان متسرعي كايدا لو أجريت غانتا إسبانيا عود وانش أوروبا متسمبال أبغور النتات أبزكير توسن سرعات زوم كنت تصاتي جبريلتر
እስጳኛ ክብሉ በተረጋጋሚ ዝጭድሮ ዝነበሩ ሂኤል ቃል የጻርየሎ ሮድሪ አንድ ማዕከል ዛግራይት ጋንታ ዝነበረ ኮይኑ ብሉጽ ተጻዋታይ ዝውድድር ተባሂሉ ምስላሙ ዝከር ኮይኑ ሞራታውን ወሳኒ ተጻዋታይ ዛግራይት ጋንታ ዝነበረ ኮይኑ ዝሓለፈ መዓልታት ናብ ኤሲ ሚላን ክሰጋገር ከሎ መስርሕ ሙሉእ ብሙሉእ ዛዚሙ ይርከብ። ፌደሬሽን ኩዕሶ እግሪ ጂብራልታር ድሕሪ ዝፍጻሜ ናብ ዩኤፍ ክስ ዘቕረበ ኮይኑ እዞም ክልተ ተጻዋቲ ናይ ክልተ ጾታ መቕጻዕትን ተወሳኺ ገንዘባዊ መቕጻዕትን ክብየነሎም ከም ዝኽእል እዩ ዝሕበር። ማእከል ሜዳ ንምድልዳል ትሰርሕ ዘላ አትሌቲኮ ማድሪድ ንኹነታት ተጻዋታይ ክለብ ቼልሲ ኮነር ካላገርን ናይ ሪያል ሶሲዳድ ሚኬል ሞሪኖን ትከታተል ኣላ። ሚኬል ሞሪኖን ኮነር ካላገርን ኣብ ክለባቶም ዘለዎም ኮንትራት ዝመጽእ ክራማት ዘብቅዕዩ ንሳውዝ ጌት ካብ መሳርዑ ዘፋንዎ ዲየጎ ሲሞነ ንሓለፍቲ ክለቡ ንመስርሕ ምስጋር ሞሪኖ ክትጸቕጠሉ ኣዚዙ ዘሎ ኮይኑ ዝመስርሕ ንኣትሌቲኮ ማድሪድ 30 ሚልዮን ዩሮ ወጻኢ ክሓታ ከም ዝኽእል እዩ ዝግለጽ። ስፖርቲንግ ዳይሬክተር ክለብ አትሌቲኮ ማድሪድ አንድሬ በርታ ንመስርሕ ምስጋር ኮነር ካላገር ካብ ቼልሲ ክጸቕጠሉ ድላይ ዘለዎ ኮይኑ ኣቐዲሙ አትሌቲኮ ማድሪድ ዘቕረበቶ 20 ሚልዮን ጠለብ በቕንት ብቼልሲ ምንጻጉ ዝዝክር ኮይኑ አትሌቲኮ ማድሪድ ነዚ መጠን ዋጋ ወሲኻ ዳግማይ ናብ ቼልሲ ክትቀርብ ትጽቢት ይግበረላ። አትሌቲኮ ኣብ ዕዳጋ ሞሪኖ መስርሕ ቀልጢፋ ምስ ዘይትዘራረብ ንሞሪኖ ዘማዕድዋ ዘለዋ ክለባት ኣርሰናልን ባርሳን ክትርታዕ ከም ትኽእል ኣብ ዝንገረሉ ዘሎ እዋን ንኮላገርን ብርሕቀታ ዝከታተል ክለባት ኣስቶን ቪላን ቶተንሃምን ዝመጻ ውድድር ቀሊል ኣይክኸውን እዩ። ማን ዩናይትድ ምስ ኡራጓያዊ አከፋፋሊ ፒኤስጂ ማኑኤል ኡጋርቴ ውልቃዊ ስምምዕ አካይዳ። እዛ እንግሊዛዊት ክለብ ኣብ መስመር ምክልኻል ምክፋል ጸዋት ብራዚላዊ ካስሜሮ ብቕዓቱ ድሕሪ ሙዳቑ ንቦትኡ ዝትክእ ተጻዋታይ ምምዕዳው ጽንዕቲ ኮይና ንኡጋርቴ ካብ ፒኤስጂ ንምፍራም ኣብ ጥር ዝምህላዋ ይሕበር። ኡጋርቴ ካብ ስፖርቲንግ ሊዝበን ናብ ፒኤስጂ ካብ ሰጋገር ብሉዊስ ኤንሪኬ ትሑት ናይ ምስላፍ ዕድል ክረክብ ጸኒሑ። መሰረት መግለጺ ፋብሪዚዮ ሮማኖ ማን ዩናይትድ ምስ ኡጋርቴ ውልቃዊ ስምምዕ ምክያዳን ቅድሚ መስርሕ እዚ ኡራጓያዊ ምዛሙ ንካዚሜሮ ወይ ማክቶሚናይ ካብ መሳርዓ ክትለቆም ክትግደድ ምዃና ሓቢሩ። ወኪል ኡጋርቴ ፖርቱጋላዊ ጆርጅ መንደስ ኮይኑ እዚ ወኪል ኣቐዲሙን መስርሕ ምስጋር ይሮ ካብ ሊለ ናብ ማን ዩናይትድ ምዛሙ ይዝከር። ንሳውዝ ጌት ክትክኡ ካብ ዝኽእሉ ሕጽያት ኣሰልጠንቲ ሓደ ዝኾነ ኤዲ ሃዋ ኣብ ኒውካስትል ሕጉስ ምህላውን ኣብታ ክለብ ንነዊሕ ዓመታት ክጸንሕ ድላይ ከም ዘለዎን ተዛሪቡ። ሳውዝ ጌት ካብ መዝነቱ ዝሓለፈ ሰሉስ ድሕሪ ምልቃቑ ፌደሬሽን ኩዕሶ እግሪ እንግሊዝ ንቦትኡ ዝትካእ ስልጣን ሃሰብሰቦም ብባል ይርከቡ። ሃው ሓደ ካብ ነዚ ቦታ ኣብ ዝትክኡ ዝርዝር ዘሎ ስልጣን ኮይኑ ኒውካስትል ንስታፍ መሰልጣን ቦርድን ክለባ ኣብ ተተዓራርየሉ ዘላ እዋን ኣብ ጎኒ ምኩራት ሞያውያን ከም ስቲቭ ብሩስ ቆፂራትሉ ኣብ ዘላ እዋን እዚ ኣሰልጣን ቦርድ ክለቡ ብዝገበረሉ ዘለዉ ደገፍ ዕጉብ ብምዃኑ ኣብዛ ክለብ ነዊሕ እዋን ናይ ምስልጣን ድላይ ኣለዎ። ንቅድመ ምድላዋ ዝመጽእ ዓመተ ስፖርት ፕሪምየር ሊግ ኣብ ልምድ ዝርከብ ኤዲ ሃው ኣብ ዝገበሮ ሓጺር ቃለ መሕትት ንኒውካስትል የሰልጥን ብምህላወይ ሕጉስ እየ ዘለኹ ናተይ ተራ ድማ ብዛዕባ ኒውካስትል እምበር ብዛዕባ እንግሊዝ ኣይኮነን ክሳብ ሕጉስ ዝሃለኹን እኹል ደገፍ ዘለንን ድማ ኣብ ስርሐይ ሕጉስ ኣለኹ ካብ ኒውካስትል ንላዕሊ ክለብ ዝርከብ ኣይመስለንን ነዛ ክለብ የፍቅራየ እንደገፍታውን ከምኡ የፍቅሮሜ ካብዚ ዝበልጽ ቦታ ኣይረክብኔ ኣብዚ ክራማት ብዙሕ ምትዕራያት ኣብ ቅርጽ ክለብና ንገብር ኣለና ክብል ተዛሪቡ። ብዛዕባ ምሕላም ሃገራዊት ጋንታ እንግሊዝ ዝቐረበሉ ሕቶ መልኪቱ ኤዲ ሃው ምስልጣን እንግሊዝ ኣዝዩ ደስ ዘብል እዩ ሃገራዊ እንግሊዛዊ ብምዃኑ እውን ሕጉስ እየ ዘለኹ ቦታ እውን ኣዝዩ ሙቕን ደስ ዘብልን እዩ ካብኡ ዝበልጽ ኣይረክብኔ ስለዚ ድማ ይህወኽኔ ኣብ መጻኢ ቀሲልና ክንሪኦ ኢና ሕጂ ግን ኣብ ኒውካስትል ሕጉስ ኣለኹ ክብል ወሲኹ። ለንደናዊት ክለብ ቼልሲ ንሓላው ውልዳት ሮበርት ሳንቸዝ ወዳደር ተወሳኺ ሓላው ውልዳት ምፍራም ትሰርሕ ኣላ። ሳንቸዝ ዝሓለፈ ዓመተ ስፖርት ቦትኡ ብፔትሮቪች ተመንጢሉ ናብ ወንበር ተቐይር ተደርቢ ምንባሩ ዝከር ኮይኑ ኣብ ትሕቲ ሓድሽ ኣሰልጣኒ ኢንዞ ማሬስካ ግን ቀዳማይ ሓላወት ክኸውን ምዃኑ እዩ ዝንገር። ኢንዞ ማሬስኮ ሓላው ውልዳት ሳንቸዝን ፔትሮቪችን ኣብ መዳይ ምርጋጽ ኩዕሶ ብዙሕ ፍሉይ ከም ዘለዎም ይዝኣምን። ብዘይካዚ ቼልሲ ንኣከፋፋሊ ፉልሃም አንድሪያስ ፔሬራ ንምፍራም ተገዳስነት ኣሕቲራ ኣብ ዘላትሉ 35 ሚልዮን ወጻኢታት ከም ዝሓታ ዘ ቴሌግራፍ ገሊጻ። ኢጣልያዊ አሰልጣኒ ማርሴሎ ቦርቶዚ ዘርቢ ንሓድሽ ፈራም ናይታ ክለብ ሜይሰን ግሪንውድ ዓብ ተጻዋታይ ገብሩ ሌት ከም ዘለዎ ገሊጹ። አሰልጣኒ ሮበርቶ ዲ ዘርቢ ብዛዕባ ግሪንውድ ዝሰምዖ ኩሉ ብዛዕባ ሕሉፍ ታሪኹ ይዛረብ ጥራይ እዩ ዝበለ። እቲ አሰልጣኒ ነቲ ተጻዋታይ ኣብ ዓብ መድረኽ ንኸብጽሕዎ ናይ መጻኢ መደባት ናይታ ክለብ ኣብ ዙርያ ተጻዋታይ ምስራሕ ዝብል ከም ዝኾነ ነቲ ብዙሕ ሰናይ ዝበሃሉ ነገራት ካብ ዝሰምዕ ነዊሕ ዝገበረ ተጻዋታይ ብስራት ሒዙሉ መጺኡ። አሰልጣኒ ሮበርቶ ዲ ዘርቢ ኣብ መወዳእታ ነዚ ተጻዋታይ ስለዝሸጥኩምላ ዩናይትድ ብልቢ ከነመስግነኩም ይደሊ ብምባል ዘረብኡ ዓጺው።
ግሪንውድ መወዳእታ ፀቅዒ ዝረከበ ዶ ይመስል ከም ዝፍለጥ ዲዘርቢ ንተፃወትያ ውሽጢ ሓመዶም ንላዕሊ ከም ዝገብሮም ማለት ኣብ ዲሲፕሊን ሸለልትነት ከም ዘይፈለጥ እንተኾነ ኣብ ደገን ተፃወቱ ፈፂሙ ሓሊፉ ዝሂብ ምቕሉል ኣሰልጣኒ ምዃኑ እውን ይንገር። ዝኸበርኩም ተኸታተልትና ንሕጂ ሒዝናዮ ዝቐርብና መደብ እዚዩ ነይሩ። በቲ ዘቐርብናዮ መደብ ሓበሬታ ረኺብኩም ክትኮኑ ተስፋ እንዳገበርና ብዛዕባ መደባትና ዘለኩም ርእቶ ኣብ ናይ ኮመንት ቦታ ክትጽሕፉልና ብትሕትና ነዘኻኽር። ዝቕፅልን ሓድሽን እዋናውን ዜና ስፖርት ኣብ ሰዓቱ ክበፅሓኩም ድማ ሳብስክራይብ፣ ሼር፣ ላይክ ኣይትረስዑ እንዳበልና ብምክትታልኩም ኣዚና ነመስግን። አንበሳ ቢኒ በዓል ስረ አንበሳ አንበሳ ቢኒ በዓል ስረ አንበሳ አንበሳ ቢኒ በዓል ስረ አንበሳ